እሺ፣ መጀመርያ ሙሉእ ሽምክን ኣድራሻኽን ሓብራኒ። ጽላት ይበሃል። ጽላት ገብረማርያም ይበሃል። ክንደይ ዕድሜኽን ክንደይ ዓመት ከ ባድመ ተቐሚጥክን? 50 ዓመተይ። 40 ዓመት ድማ ባድመ ተቐሚጠ። ብቅድሚ ኢትዮጵያን ኤርትራን ኲናት ምጅማረን ናይ ክልቲኡ ህዝብታት ሓቢርካ ምንባር ናይ ሰላም ኩነታት ከመይ ይመስል ነይሩ? ሰላም ነይሩ ሽዑማ። ናይ ክልቲኤን ሰላም እዩ ነይሩ። ሰላም እንዳሃለወ ዝብለካ ወረዳ ባድመ ኮይና እንዳተቐመጠት፣ ባድመ እውን ኣይኮነትን፣ ይርጋ ከተማ እያ ትበሃል ነይራ። ትቕመጥ ነይራ። ብድሕሪኡ ዘሎ ኲናት ምስ ተገጠመ፣ መሬት ባድመ ንሻዕብያ ተወሲና ትበሃል። ሽዑ ኣትሒዙ ሰብ ኡይ ምስ በለ፣ ክሳዕ ሕጂ ዋላ እውን ዕጹው ፍርዲ ገሪዓ ፈሪዱና ኢና ንብል። ብዕጹው ፍርዲ ኢና ተፈሪድና ኢና ንብል ዘለና። ትኽክለኛ ፍርዲ ኣይኮነን። መሬትካ ድማ ከምዚ ገርካ ቁርጥር ኣቢልካ፣ ንባድመ ከምዚ ገርካ ሃብ ኣቢልካ ኣይኮነን ሰላም ዝርከብ። ሰላም ዝርከብ ንሶም ብመሬቶም ንሕና ብመሬትና ኢና ሰላም ክንረክብ ንኽእል እምበር፣ ቆንጢርካ ሂብካ። መሬትና ዘብለክ እንታይ እዩ? መሬታይ ዘብለኒ ዶ? ካብ ጥንቲ ናይ ቀደመይ፣ ካብ ቀደመይ፣ ካብ ጥንተይ መሬተይ ብወረዳ ደረጃ ዝመሓደረላ፣ ዝበልዓላ፣ ዝሰትየላ መሬተይ። ሕጂ እቲ ውሳነ ፈጻሚ ስራሕ ኢህወደግ ወሲንዎ ዘሎ ንሰላም ንምምጻእ ምኽንያት እውን ገይሩ እሞ፣ ሰላም ከመይ ኢላ ክትመጽእ ኢኹም ትጽበያ? ሰላም ዶ? ሰላም ዶ? እሶም ዓዶም ሒዞም መሬቶም፣ ንሕና እውን ዓድና ሒዝና መሬትና። እምበር ቆንጢርካ ንባድመ እንካ ኢልካ ሂብካ ሰላም ኣይኮነን። ዝገደደ ሽግር እምበር ሰላም ኣይመጽእን። መሬትካ ሂብካ ሰላም ይመጽእ እዩ? ኣይመጽእን። ሰብ ከይሓዝካ ድማ ሰላም የለን። ሰላም ዝርከብ ሰብ ሒዝካ፣ ሰብካ ሓቂፍካ፣ መሰል ናይ ሰብ ሓሊኻ፣ መሰል ናይ ኩሉ ሓሊኻ እዩ እምበር፣ እዚ ቁንጥር ኣቢልካ እንካ ንባድመ ንኤርትራ እሞ ሰላም ክመጽእ እዩ ዝበሃል ትኽክለኛ ኣይኮነን። ግርማይ ኣብርሃ። ግርማይ ኣብርሃ። ኣድራሻኹም? ኣድራሻይ ባድመ እየ ዝቕመጥ። ክንደይ ዕድመ ጌርኩም ኣለኹም? ክንደይ ዓመት ከ ባድመ ተቐሚጥኩም? 45 ዓመት ባድመ ተቐሚጠ ኣለኹ ኣነ። እሞ ኣብ ቀረባ ግዜ፣ ድሕሪ እቲ ኲናት ኢትዮጵያን ኤርትራን ምውጣጥ መጺኡ፣ ምክሳስ ኣስዒቡ፣ ተኻሲሶም፣ ሓደ ውሳነ ተወሲኑ። እሱ ምሉእ ብምሉእ ከተግብሮ ይብል ኣሎ ፈጻሚ ስራሕ ኢህወደግ። ደሃይ ኣለኩም ዶ ሓበሬታ? ከመይ፣ እንታይ ርኢ? ደሃይ እዝንና ንሰምዕ፣ ግን ትኽክል ኣይኮነን። ኣብ ማእኸል ትግራይ ክወሃብስ ሓቂ ኣይኮነን። ኣብ ማእኸል ትግራይ ክንብል ንኽእል ኢና። ማእኸል ትግራይ እያ ዘላ። ታበይ ናበይ እያ እንተልካኒ ግን ዝነበረቶን ሕጂ ዘላቶን ማእኸል ክብል እኽእል እየ። ወሰን ግን እኮ ኣይኮነን፣ ዶብ እኮ ኣይኮነን እዚ። ጽቡቕ፣ ምኽንያት ሓደ መወሰኒ፣ ክልቲኡ ብፍላይ ኣብ ዶብ ዘሎ ህዝቢ ሰላም ሓሪምዎ ነዊሕ ግዜ ኮይኑ እሞ ሰላም እንታን ክወርድ እዩ ዝበሃል እሞ ሰላም ከመይ ኢላ ክትመጽእ ትጽበዩዋ ነርኩም ኣቤ ግርማይ? ሰላም ክመጽእ ናትካ ምስ በላዕኻ ሰላም ይመጽእ። ድሕሪ ናትካ ከሕድገኒ እንተኾይኑ ኣይሕደግን፣ ኣይምንጠልን፣ ኣይምንጠልን። ቦታ እዩ፣ ሓቂ እዩ። ሓቂ ተራራ ገጽ ዘለዎ እዩ። ናተይ ኢሉ ክወስድስ ብስሩ ብስሩ የግርም እዩ። ትውስን ዘሎ ጌጋ እዩ በቃ። ወሲኑ ዘሎ ናይ ኢትዮጵያ መንግስቲ ይኹን ናይ ካሊእ ኣብ ኢትዮጵያ ኮይኑ ዝወሰነ ጌጋ እዩ ብስሩ። ጌጋ እዩ። ብዘይ ፍልጠት እዩ። ብዘይ ፍልጠት፣ ብዘይ ምርዳእ እዩ። ንህዝቢ ነቕረብካዮ። ህዝቢ ተኣኪቡ እንታይ ንግበር እንተባሃለ፣ እንታይ ንግበር ክብል ከሎ፣ ታብዚ ናብዚ ኢሉ ንሱ ንዝወሰኖ ውሳኔ፣ ነቲ ውሳኔ ሒዙ ክቐርብ ሓቂ እዩ። ብዘይ ህዝቢ ግን ወሲኑ እዩ። እቲ ዝወሰኖ ውሳኔ ብወገነይ ኣነ ኣይቅበሎን ብሃገርና ማለት። ሰላም ከምጽእ እየ እዩ ዝብል። ሰላም ይምጻእ ይምጻእ ናትካ ሒዝካ። እንጀራይ እንድሕር ኣዲጉኒ ሰናይ ሰላም የለን። እንጀራይ መኣደይ ንዓይ ክወስዶ? መኣደይ እኮ እዩ። ሃገረይ መኣደይ እዩ። እንታይ ሒዘ ኣነ ኸነን እምበር? ኣብ ሰማይ ከንጠልጥል? ግቡእ እውን ኣይኮነን። ከምቲ ዝበሃል ግቡእ ኣይኮነን። ኣብ ሰማይ ንሕና ክነንጠልጥል፣ ንሶም ካዕሲሱ ክበልዕ ናይ መን መሬት? ስቕ ኢሉ ዘይኮነ መንግስቲ እዩ ዓቲርዎ። ስቕ ኢሉ እንታይ ከም ምዃኑ እንዲ ኣነ ኣይፈልጥን። እንታይ እዩ እምበሪ በዓልቶም ይኣምኑ እዮም። እንታይ ዝበሃል ደርፊ ኣላ? መረብ ምላሽ ገለ መለ ኢላ ሓንቲ ደርፊ ኣላ፣ ብዙሕ እኳ ተዘይሒዘያ። መረብ ምላሽ ይምስክሩሉ እኮ ኣለዉ። እዚ በዚ ሓደ ወገን ብጎና ኣትዩ ኣነ ሂበ እየ ዝበሃል ነገር ግን ብስሩ ብስሩ ዘይስማዕን ዘይውረን እዩ ብስሩ። ንወሪኡ እውን ኣጨናቒ ኮይኑና ሕጂ። እሺ፣ የቐንየለይ፣ ክብረት ይሃበለይ። ጽቡቅ፣ ከተመዘጋ ጋዛ። እሺ፣ መጀመርያ ሽምካን ኣድራሻኻን ንገረኒ። ሽመይ ተስፋይ ጸጋይ ይበሃል። ካብ ተስፋይ፣ ክንደይ ዕድሜኻ? ኣብ ባድመ ክንደይ ጌርካ ኣለኻ? ኣብ ባድመ ኣነ ወለደይ ካብ ዝመጹ 50 ገለ ዓመት ገይሮም ኣለዉ። ኣነ ግን ካብ ዝውለድ 38 ዓመት ገይረ ኣለኹ። ኣብ ቀረባ ግዜ ፈጻሚ ስራሕ ኢህወደግ ሓደ ውሳኔ ወሲኑ ብተፈላለዩ ዜና ማዕኸናት ክዝረብ ቀንዩ እሞ ደሃይ ኣለካ ዶ? እንታይ ይመስለካ? እወ፣ እቲ ደሃይ ሰሚዐ ኣለኹ፣ ብሚድያ ተኸታቲለ ኣለኹ። ብዝኾነ ግን እቲ ኣፈጻጽምኡ፣ ሰላም ህዝቢ ኢትዮጵያን ህዝቢ ኤርትራን ይደሊ፣ ጽቡቕ ይደሊ እዩ። ንሕና እውን ደሊና። ግን ኣብ ኣፈጻጽምኦም እቶም ማእከላይ ኮሚቴ ናይ ኢህወደግ ፈጻሚት ኮሚቴ ማለት እዩ፣ ንሳቶም ዝወሰንዎ ውሳነ ግን እዚ ናይ ኣልጀርስ ስምምዕነት ስለ ዝብል፣ እቲ ናይ ኣልጀርስ ድማ በተለይ ንህዝቢ ባድመ ን50 ገለ ዓመት ተቐመጠሉ ዓዲ ስለ ዝኾነ፣ እንድሕር በተለይ ከምቲ ዝተባሃለ ናይ ቅድሚ ሕጂ ተወሲኑ እዩ፣ ከምዚ እዩ ዝበሃል እንድሕር ኮይኑ፣ ንሕና ብጣዕሚ ተጎዳእቲ ስለ ዝኾንና፣ ነቲ ኩነታት ንሱ ቢያንስ፣ ኣብ ኣፈጻጽማ ኣሸጋሪ ዘይኮይኑ እምበር፣ ንሕና እቲ ሰላም ንደልዮ ኢና። ኣብ ባድመ ዝመልከት ግን፣ ንባድመ ኣማእኺልካ ክዝረብ ከሎ ግን፣ ባድመ ንብዙሕ ዓመት፣ ልዕሊ 50 60 ዓመት ተቐመጠ ሰብ ስለ ዘሎ፣ እዚ ኣፈጻጽማ ክብለካ ከለኹ ድማ፣ እቲ ናይ ባድመ ህዝቢ ተቐማጣይ ስለ ዝኾነ፣ ነባራይ ናይቲ ዓዲ ስለ ዝኾነ፣ ሕጂ ናብ ኤርትራ ትኺድ፣ ናብዚ ትኺድ ተተባሂሉ፣ ነቲ ህዝቢ ብጣዕሚ ከሸግሮን ከጨናንቖን ኣብ ዘይተደለየ ስምዒት ዘእቱን እዩ። ቢያንስ ኣፈጻጽምኦም ግን ከምቲ ናይ ቅድሚ ሕጂ ናይ ክቡር ጠቅላይ ሚኒስትር መለስ ዜናዊ ዝበሎ፣ ኣብ ነቲያ ንኤርትራ እውን ዘይብድል፣ ንዓና እውን ዘይብድል፣ ድሙ ሓለፈት፣ ዋንጫ ሓለፈት፣ ድሙ ተዓንቀፈት ዘይብሉ፣ ሰላማዊ ዝኾነ፣ ንኹልና ዝስማዕማዕ መንገዲ ጌርካ ኣብ ናይ ድንበር ኣካልላ ጽቡቕ፣ ጽቡቕነት ክኸውን ሰላማዊ ትብል ከለኻ፣ ኣብዚ ኣብ ዝተፈላለየ መድረኻት ኣብ ትግራይ ዝተኻየዱ፣ ብፍላይ ኮንፈረንስ መናእሰይ ንበሎ፣ ምሁራን ንበሎ፣ ላዕለዎት ኣመራርሓ፣ ሰላም ዕድሚኣ ነዊሑ፣ ኣብ መንጎ ክልቲኡ ህዝብታት ሰላም ክመጽእ ኣለዎ ዝብል ተደጋጋሚ ሕቶ ይለዓል ነይሩ። በየናይ መልክዑ ኢኻ ሰላም ክመጽእ ትጽቢት ነይሩካ? ሰላም ደኣ ቅድሚ ሕጂ እውን እኮ ሰላም እንዳበለ እዩ ጸኒሑ መንግስቲ ኢትዮጵያ። እስካብ ሕጂ እውን ሰላም እዩ ዘሎ። እታ ኣነ ዝደልዮ ከዓኒ በቃ ንኹሉ ዘይጎድእ፣ በተለይ ኣብዚ ነበርቲ ዘለና ንሕና ን20 ዓመት ዝኣክል ተጓሳቒልና፣ እንደገና ሕጂ እውን ኣብ ባድመ ተቐመጥቲ ኮይና፣ ናይ ባድመ ነበርቲ ኮይና ክንቅመጥ ዝግበአና እናሃለና ብጎስቆልቆል እናተቐመጥና ስለ ዘለና፣ እቲ ሰላም ጽቡቕ እዩ ኢለካ እየ። ሰላም ክኸውን ከሎ ግን ንሕና በታ ዘለና፣ ኣብታ ዝነበረና፣ ኣብታ ዘለና ዓዲ ኮይና ንክንቅመጥ እሞ ተቐሚጥና ብሰላማዊ መንገዲ በዚ ዘለና ሕጂ እውን ተተፈልዩ፣ ተተኣልዩ ጽቡቕ ይመስለና። ሰሰን መስፉን ይበሃል። ሰሰን መስፉን ይበሃል። ኣብ ባድመ ይነብር። ወረዳ ባድመ፣ ወረዳ ሸራሮ፣ ወረዳ ሸራሮ ጣብያ ባድመ። ጽቡቕ፣ ክንደይ ዕድመ ጌርኪ ኣለኺ? ክንደይ ዓመት ከ ባድመ ተቐሚጥኪ? ጽቡቕ። ኣነ ተወሊደ ዝዓበኹ ኣብ ባድመ 45 ዕድመ። ቅድሚ ኲናት ኢትዮጵያን ኤርትራን ምጅማሩ፣ ክልቲኡ ህዝብታት ብሰላም ብፍቕሪ ከመይ ይነብር ነይሩ? ከመይ ብጣዕሚ ጽቡቕ ነይሩ። ሰላምን ፍቕርን ጽቡቕ ይነብር ነይሩ። ህዝቢ ኤርትራ፣ ህዝቢ ትግራይ ኢድን ጓንትን ጸባን ማይን ኮይኑ ይነብር ነይሩ። እንታይ እዩ ጽቡቕ ዘብሎ ነገር? ጽቡቕ ዘብሎ ነገር፣ ጽቡቕ ኢና ነይርና። ብሓደ ንመሃር፣ ኣሓና ብሓደ፣ ዕላልና ብሓደ፣ ጉዳይና ብሓደ፣ ሃገር ጉዳይ ክሳዕ ዝኾነ ድማ መሬትና እያ፣ መሬትና እያ ተባሂልና ኣፈላላይ ፈጢርና ኣብ ውግእ ዝጸንሐት ዓዲ እያ እዚኣ። ተደጋጋሚ ናይ ሰላም ሕቶ ይለዓል ነይሩ እዩ። ፈቕዶ ኮንፈረንስ ኣብ ዝተገብረ ወቕቲ ሰላም ዕድሚኣ ነዊሕ እዩ፣ ኣብ ዶብ ዘሎ ህዝቢ ኣይጠዓሞን ገለ ዝብል ደጋጊምካ ይለዓል ነይሩ እሞ፣ ሰላም ከመይ እዩ ክመጽእ እቲ ቤት ፈጻሚ ስራሕ ኢህወደግ እውን ንሰላም ምምጽኢ ከም ሓደ ምኽንያት ገይረ ወሲነ እየ ዝብል እሞ፣ ሰላም ከመይ ኢላ ትጽቢት ነይሩኪ? እወ፣ ፈጣን መንግስቲ ኢህወደግ ንሰላም ኢሉ እዚ ነገር እዚ ኢልዎ ይበሃል ኣሎ። ሰላም ልዕሊ ኩሉ እዩ ዝድለ። ሰብ ክነብር እንተኾይኑ ሰላም ጥራይ እንተሒዙ እዩ። ክኸውን ከሎ ግን መመሬትካ ሒዝካ ሰላም ዝተመራፂ ዝደልዩ እዩ ኣነ። ኤርትራን ትግራይን ተሓዋዊስና ሰላም ኮይንና ክንነብር ብጣዕሚ እየ ዝሃርፍ ንባዕለይ።